ኣዲኡ ቅድሚ ሞታ ሂባቶ ዝነበረት ወርቂ መስቀል እንታይ ምዃኑ ዘይፍለጥ እንስሳ ንምውሳድ ቀይሩ ሃባ። ግን እዚ ሕዚ እንታይነቱ ዘይፍለጥ ክፉእ ትርኢት ዘለዎ ዒፍ ንጉስ ኩሎም ኣዕዋፍ ተባሂሉ ናብ ዝፍለጥ ገጅፍ ሰሓባይ መልክዕ ዘለዎ ዒፍ ከም ዝቕየር ማንም ኣይፈለጠን። ብጣዕሚ ክባርን ብዋጋ ዘይትመንን ዋላ ይኹን ደኣ እምበር ወርቂ መስቀል ምኽፋል ይግብኦ ነይሩ ድዩ? ናይታ ብህይወት ዘየላ ኣዲኹም ናይ መጠረሻ ትውስታ እንታይ ምዃኑ ንዘይትፈልጥዎ እንስሳ ንምድሓን ኢልኩም ኣሕሊፍኩም ምሃብኩም ዶ? ፊልምና ጅምር ሓደ ንእሽተይ ቆልዓ ኣብ ፍርስራስ ሓንቲ ንእሽተይ ዝጠሓለት ናይ ቀደም መርከብ ሓደ ዘገርም ጽባቐ ዘለዋ ንእሽተይ ግን ድማ ገጃፍ ጫቑት እናረኸበ እናርአየና እዩ። ምናልባት ዕድል ኮይኑ ይኾን፣ ግን እዚ ቆልዓ ንዛ ንእሽተይ ጫቑት ካብ ዝርእየላ ሰከንድ ጀሚሩ ሓያል ፍቕሪ ሓዞ። እታ ንእሽተይ ዑፍ ንመዓልታት ምንም ከም ዘይበልዐት ግልጺ እዩ። ኣዝያ ደኺማን ንኽትመውን ተቓሪባን ድማ ነበረት። ብጣዕሚ ሓዚንላን ሰንቢድላን ስለ ዝነበረ ድማ እታ ዝሞተት ኣዲኡ ሂባቶ ዝነበረት ካብ ጽሩይ ወርቂ ዝተሰርሐት መስቀል ለዊጡ ነዛ ጫቑት ሒዝዎ ንገዝኡ ኸደ። እዚ ግን ኣዝዩ ሓደገኛ ውሳነ ነበረ። ኣቦኡ እንድሕር ደኣ ፈሊጡ ዓብዪ ጸገም ከም ዘጋጥም ኣብ ጥርጥር ዘየኣተ ርእስቲ እዩ ነይሩ። ስም እዚ ቆልዓ ያኒስ እዩ ዝበሃል። ምስ ኣቦኡ ኣብ ሓንቲ ኣብ ደቡባዊ ግሪስ እትርከብ ንእሽተይ ደሴት ይነብር ነበረ። እታ ደሴት ብጽሩይ ሰማያዊ ማይ ባሕሪ ኤስያ ዝተኸበበት ኮይና፣ ኣብቶም ከባቢኣ ዘለዉ ኩርባታት ድማ ጸዓዱ ሰሓብቲ ተሰሪዖም ዝደየቡ ገዛውቲ ይረኣዩ። ሰማያውን ባሕርን ሰማይን ብሕብሪ ተሸፊኖም ደረትን መጠረሻን ዘይብሎም ኮይኑ ይስምዓካ። እዚ ጽባቐ እዚ ኣብቲ ከባቢ ንዝነብሩ ሰባት ብሓጎስ ዘተንፍስ እዩ ነይሩ። ያኒስ ምስ ኣቦኡ ጥራይ ዝነብር። ኣዲኡ ያኒስ ወዲ 3 ዓመት እንከሎ ጥራይ ብዘይተጸበዮ ሓደጋ ብሞት ተፈለያቶ እያ። ኣቦኡ ሰበይቱ ካብ ትሞቶ ንደሓር ብስእነትን ድኻምን ሓዘንን እዩ ተሰይሩ። ዝነበሮ ባህሪ ጠቕሊሉ ተቐይሩ፣ ኩሉ ግዜ ዝሓዘንን ቀልጢፉ ዝቑጣዕን ኮነ። ምስ ያኒስ ድማ ዋላ ብሓደ ይውዓሉ ኣብ ዝተራኸቡላ ሰዓት ፈጺሞም ኣይዛረቡን ነበሩ። ኣብ መንጎኦም ዘይዝረብ ፈጺምካ ዘይግለጽ ርሕቀት ነበረ። ያኒስ እቲ ኣዲኡ ዝገደፈሉ ወርቃዊ መስቀል ብዒፍ ከም ዝቐየሮ ምስጢር ክገብሮ ዝደለየሉ ምኽንያት እውን እዚ እዩ ነይሩ። ኣቦኡ ብዝኾነ ይኹን ተኣምር ፈጺሙ ክፈልጥ የብሉን። ነቲ ሓቂ ንምሕባእ ድማ ያኒስ ኣብ ክንድታ ዝጠፍአት መስቀል ካብ ዕንጨይቲ ዝተሰርሐት መስቀል ቀሪጹ፣ እቲ ጫቑት ድማ ኣብቲ ንብረት ዘቕምጥሉ መኸዘን ሓበኣ። ድሕሪ ቁሩብ ግን እታ ናይቲ ስድራ ቤት ኣንስተይቲ ጤል ጸገም ንምፍጣር ናብቲ ቦታ መጸት። ኣቕልቦ፣ መደቀስን ምግብን ምስቲ ተዛማዲ ዘይብሉ ዑፍ ክትካፈል ፈጺማ ኣይደለየትን። ነቲ ማዕጾ መኽዘን ብእግራ ብምውቃዕ ከፈተቶ እሞ፣ እቲ ያኒስ ካብ ኣቦኡ ሓቢእዎ ዝነበረ ምስጢር ንኽተቃልዖ ቁሩብተይ ተረፋ። ኣቦኡ ምስ ወጸ፣ ያኒስ ኣብ መወዳእታ ነቲ ሓድሽ ዓርኩ ብቐረባ ንኽዕዘቦ ዕድል ረኸበ። ብላዕሊ ክረአ እንከሎ፣ ኣካላቱ ናይ ማይ ደርሆ እዩ ዝመስል። ኣእጋሩ ናይ ጥንቁርዋዕ፣ ጭርኡ ድማ ናይ ደርሁ ዝተሓዋወሰ ነበረ። ምሉእ ንምሉእ ዘይሰማማዕን ዝተፈላለየን ባህርያት ዝሓዘ ስለ ዝነበረ፣ ያኒስ እንታይ ምዃኑ ክርድኦ ኣይከኣለን። ግን እዛ ንእሽተይ ጫጩት ብጣዕሚ ንጥፍትን ምንቅስቓስ ፈታዊትን ነበረት። ያኒስ ድማ ብሰንኪ እዚ ባህርያታ እዚ ካብቲ ዝነበረ ዝበለጸ ክፈትዋ ይገብሮ። ለይቲ እውን እንከይተረፈ ናብ ምድቃሱ ወሲዱ ኣብ ዓራቱ ሓቒፍዋ ይሓድር ነበረ። ንጽባሒቱ ንግሆ ያኒስ ንዕኡ ንምምጋብ ዓሳ ንምግፋፍ ከደ። ኒኮስ ኢሉ ድማ ደስ በሃሊ ሽም ሰመዮ። ግን ኒኮስ ብልክዕ እንታይ ዓይነት ዒፍ እዩ ነይሩ? ያኒስ ናይዚ ሕቶ እዚ መልሲ ንምርካብ ተሃንጥዩ ብዙሕ ፍልጠት ናብ ዘለዎ ዓብዪ ቀሺ ብምኻድ ሓተተ። እቲ ቀሺ እዚ ዑፍ እዚ ፒስካን ምዃኑ ነገሮ። ምስ ዓበየ ድማ ብጣዕሚ ጻዕዳ ክንፊ ዝለብስ ኣዝዩ ዓብዪ ኣካል ዝህልዎ ከም ንጉስ ኩሎም ካልኦት ኣዕዋፍን ዝፍለጥ ምዃኑ ገለጸሉ። ያኒስ እዚ ብምስምዑ ኣዝዩ ተሓጎሰ። ዓብዩ ንኽሪኦ ድማ ብሃንቀውታ ተመልአ። ንኒኮስ ዝያዳ ንምንክብኻብ ክብል ኣብ መንጎ መደቀሲ ክፍሉን መጋዘኑን ዝነበረ መንደቕ ብምፍራስ ኣብ መንጎኦም መሕለፊ መንገዲ ፈጠረ። ብናይ ያኒስ ተወፋይነትን እንክብካበን ድማ ኒኮስ መዓልታዊ ዝዓበየን ዝሓየለን ዑፍ እናኾነ መጸ። ኣብታ ደሴት ዝነበረ ናብራ ሰማያውን ርእሱ ዝኸኣለን ነበረ። ነበርቲ እቲ ዓዲ ድማ ምስ ተፈጥሮ ብስኒትን ብስምምዕን ፍቕርን ይነብሩ ነበሩ። ህፃውንቲ እታ ደሴት ቀውዒ ክኸውን እንከሎ ኣንጎዳይ ይኣርዩ። ኣብ ወቕቲ ሓጋይ ድማ ሻሂ ይእክቡ ነበሩ። በቲ ተፈጥሮ ትልግሶም ውህብቶታት ድማ ይሕጎሱ ነበሩ። እታ ደሴት ብሓቂ ኣብ ምድሪ ዘላ ገነት እያ ነይራ። ድሕሪ ቁሩብ ግዜ ንያስ ኣብ መወዳእታ ናብ ሓደ ዓብዪ ደስ በሃሊ ግርማ ዘለዎ ዑፍ ዓበየ። ክንቲቱ ከም በረድ ጸዓዱ ነበሩ። ነዊሕ ኣፉ ሓያልን መፍርሕን ይገብሮ ነበረ። እቶም ክባራት ኣልማዝ ዝመስሉ ጸለምቲ ኣዒንቱ ድማ ብሩሃት ነበሩ። ብቑመቱ ብጣዕሚ ነዊሕ ካብ ምዃኑ ዝተለዓለ ንያኒስ ንባዕሉ ይነውሖ ነበረ። ከምዚ ዓይነቱ ዓብዪ ዑፍ ግን ንምሕባኡ ኣዝዩ ጸጋሚ ነበረ። ብዙሕ ግዜ በቦኡ ንኽተሓዙ ቁሩብታ እዩ ዝቐርዮም ነይሩ። ይኹን እምበር ኒኮስ ንንያስ ዓብዪ ሓጎስ ዘምጸሉ ነበረ። ልዕሊኡ እቲ ዘስሕቕ ዝነበረ ኣጋጣሚታት ግን ኣብ መንጎ እታ ጤልን ኒኮስን ዝግበር ዝነበረ ናይ ቀልድን ምትህልላኽን ቃልሲ እዩ። ነንባዕሎም እናተቐላለዱ፣ ሓደ ሓደ ግዜ እናተስዓሩ፣ ሓደ ሓደ ግዜ ድማ እናተዓወቱ፣ ኩሉ ግዜ ድማ ብሰላም ይውድኡ ነበሩ። ያኒስ እቲ ዘስሕቕ ተግባራቶም እናረኣየ ካብ ልቡ ይስሕቕ ነበረ። ንኒኮስ ከመይ ገይሩ ከም ዝበርር ከምህሮ ወሰነ። ኒኮስ ግን ዋላ ሓንቲ ዝርድኦ ዝነበረ ኣይመስልን። ኣኽናፉ ብግርህና የንቀሳቕስ ነበረ እምበር፣ ምብራር ንባዕሉ ዝኽእል ዒፍ ምዃኑ ዝፈልጥ ዝነበረ ኣይመስልን። ያኒስ ድማ ብሓገዝ ኣልቦነት ርእሱ ይንቕንቕ ነበረ። ሓደ መዓልቲ ኣብ ገምገም ባሕሪ እናተጻወቱ እንከለዉ፣ ኣቦ ያኒስ ብሃንደበት ካብቲ ቤት ተመልሰ። ያኒስ ናብ መኽዘን ኣትዩ ንምሕባእ ተቐላጠፈ። ኣቦኡ ግን ኦሮማይ ርእይዎ እዩ ነይሩ። ያኒስ ኣቦኡ እናሓተቶ ሓስዩ ክዛረብ ኮነ ክምልስ ስለ ዘይደለየ፣ ኩሉ ዝገብሮ ነገራት ነቦኡ እቲ ሓቂ ነገሮ። ኣቦኡ ያኒስ ነታ ኣዲኡ ዝገደፈሉ ወርቃዊት መስቀል ነዚ ፔሊካን ዝበሃል ምንፋር ዘይከኣለ ገጅፍ ዒፍ ከም ዝቐየራ ክሰምዕ እንከሎ ኣዝዩ ሓረቐን ተቖጥዐን። ብቑጥዕኡ ነብሱ ምቁጽጻር ተሳኢንዎ፣ ነታ ካብ ዕንጸይቲ ዝተሰርሐት መስቀል ካብ ክሳድ ያኒስ በቲኹ ኣልዐላ እሞ፣ እዚ ወዱ ዝገበሮ ነገር ኣዝዩ ተናዲዱ ድማ ክዕገስ ኣይከኣለን። ብብርቱዕ ሕርቃን ተዓጂቡ ነታ መስቀል ወሓጣ እሞ ንኒኮስ ድማ ካብቲ ገዛ ሰጎጎ። ኣብታ ምሸት ንሳ እቲ ኣብ ገዛ ዝነበረ ኩነታት ኣዝዩ ዝተሓላለኸ ነበረ። ኣቦ ያኒስ ክሳብ ሕጂ ብሰንኪ እቲ ዝተፈጠረ ነገር ሕርቃኑ ኣይወጸሉን። እታ መስቀል እውን ኣብ ጎረርኡ ተቐርቂራ ነበረት። ያኒስ ነቦኡ ደጋጊሙ ብሕቑኡ ወቕዖ እሞ ኣብ መጠረሻ እውን እታ መስቀል ወጸት። ያኒስ እዚ ብምርኣዩ ልቡ ተሰብረ። ኒኮስ እውን ደጊሙ ዝመጽእ ኣይመሰሎን። እንተኾነ ግን ኣብ ማእከል ለይቲ ኣቢሉ ኣብ ደገ ዝኾነ ድምጺ ሰምዐ። እንታይ ምዃኑ ንምርኣይ ክወጽእ እንከሎ እውን እቲ ኩሉ ግዜ ዝናፍቖ ዝነበረ ኒኮስ እናተጸበዮ ጸንሖ። ያኒስ ብሓጎስ ተመሊኡ ንኒኮስ ሓቖፎ። ድሕሪ እቲ ዘጋጠመ ነገር ድማ ደጊሙ ኣብ ገዛ ክቕመጥ ከም ዘይክእል ተረድኦ። ንኒኮስ ግድን ሰፈር ከእልሸሉ ስለ ዝነበሮ ድማ ናብቲ ውሑስ እዩ ኢሉ ዝኣመነሉ ቦታ ክወስዶ ወሰነ። ኣብ ልዕሊ ባሕሪ ዝነፈሰ ናይ ለይቲ ንፋስ ህዱእ ነበረ። ናይ ከዋኽብቲ ብርሃንን ጋላክስን ድማ ኣብ ልዕሊ እቲ ባሕሪ የንጸባርቕ ነበረ። ያኒስ ንኒኮስ ኣብቲ ምስጢራዊ መሕብኢኡ ሓቢእዎ ከደ። እቲ መሕብኢ ልክዕ ከምቲ ኣብ ጽውጽዋያት ዘለዉ ምስጢራዊ በዓትታት ባሕሪ እዩ ነይሩ። ነታ ለይቲ ንሳ ንኒኮስ ገዛ ሒዝዎ ክኸይድ ስለ ዘይኽእል ኣብቲ ቦታ ንሱ ኣቐመጦ። ንጽባሒቱ ስራሕ ገዛ ምስ ወድአ ያኒስ ናብቲ ባሕሪ ሓሚሱ ተመለሰ። ንያስ ግን ኣብኡ ኣይጸንሖን። ክጭነቕ ምስ ጀመረ ግን ሓደ ጻዕዳ ጽላሎት ኣብ መንጎ ሰማይን ባሕርን ብግርማ እናተንሳፈፈ መጸ እሞ ኣብ ቅድሚቱ ዓረፈ። ማንም ሰብ ብዘይተጸበዮ ኣጋጣሚ ኒኮስ ምብራር ተማሂሩ ጸኒሕዎ። ገና እኳ ብደንቢ ጌርካ ምዕራፍ ምልምማድ ዘድልዮ እንተነበረ፣ ያኒስ ግን ሕልምታቱ ብናጽነት ዝበሩ ኣለዉ ኮይኑ ተሰምዖ። ድሕሪ ቁሩብ ግዜ ኣብታ ደሴት ብዛዕባ ሓደ ዓብዪ ዑፍ ኣብ ሰማይ ይረአ ከም ዘሎ ወረ ተነዝሐ። ኩሉ ሰብ ብሃንቀውታ ተመሊኡ እዚ ፍጡር ንምርኣይ ተሃንጥዩ ነበረ። ከምዚ ዓይነቱ ፍጥረት ቅድሚ ሕጂ ፈጺሞም ርእዮም ኣይፈልጡን። ካሊእ ናይቶም ነበርቲ ዓዲ ኣቕልቦ ዝሰሓበ ዓብዪ ነገር ድማ ነበረ። ጓል ሓዉ ነቲ ወናኒ ካፌ ዝኾነት ኣንጀሊካ። ኣንጀሊካ ትምህርቲ ምስ ወደአት ክረምቲ ምስ ሓወቦኣ እናሰርሐት ንምሕላፍ እያ ናብኡ መጺኣ። ንሳ ንእሽተይ፣ ንጥፍቲ፣ ብሩህ ፍሽኽታ ዘለዋ ነበረት። ኩሎም ሰብኡት እታ ዓዲ ድማ ካብ ኣዒንቶም ከልዕሉ ኣይከኣሉን። ሓደ መዓልቲ ኣንጀሊካ ኣብ ስራሓ እንከላ ብሓደ ናይ ዒፍ ድምጺ ተሳሒባ ንደገ ወጸት። ኒኮስ ድማ ካብ ሰማይ ቁልቁል ወረደ። እቲ ዓብዪ ዑፍ ድማ ንኹሎም ሰባት ማረኾም። እቲ ዓብዪ ኣካላቱ፣ ጸዓዱ ክንቲቱ፣ ነዊሕ ክሳዱን ግርማ ዘለዎ ኣፉን ኩሉ ተደሚሩ ዘደምም ትርኢት ፈጠረ። ካብ ኩሉ ንላዕሊ ሰባት ዘገረሞም ነገር ግን እቲ ኣብ መንጎ እቲ ዑፍን እቲ ቆልዓን ዝነበረ ጥቡቕ ርክብን እምነትን ምርድዳእን እዩ። ያኒስ ብሃንደበት ናይ ኩሉ ሰብ ኣቕልቦ ረኸበ። ዋላ እታ ትኹረት ኩሉ ሰብ ረኺባ ዝነበረት ጽብቕቲ ኣንጀሊካ እውን ንኽትዛረቦ ናብ ጥቕኡ መጸት። እንተኾነ ግን እዚ ሓድሽ ዝናን ተፈላጥነትን ንኣቦ ያኒስ ኣኾርዮ እምበር ፈጺሙ ኣየሐጎሶን። ያኒስ ኣብ ክንዲ ዝሰርሕ ግዜኡ ከም ዘጥፍእ ዘሎ ስለ ዝኣመነ፣ ኣብ ምእካብ ገንዘብ ምእንቲ ከተኩርን እቲ ጸሊእዎ ዝነበረ መሰልቸዪ ገጅፍ ዑፍ ከጥፍኦ ከም ዘለዎ ወሰነ። ናይ ዓሳ መርበብ ሒዙ ናብቲ ደሴት ብምኻድ ንኒኮስ ሃንደበት ከይተጸበዮ ሓዞ። እንተኾነ ግን ንኒኮስ ደጊሙ ናብታ ደሴት ከም ዘይምለስ ክጎድኦ እናተዳለየ ልቡ ኣይፈቐደሉን። ምስ ሕልንኡ ንደቓይቕ እናተቓለሰ ድሕሪ ምጽናሕ ድማ ኣብ ክንዲ ዝጎድኦ ደጊሙ ንኒኮስ ናብ በረኻ ክኸይድ ሰደዶ። ያኒስ ብዛዕባ እዚ ዋላ ሓንቲ ኣይፈልጥን ነይሩ። ንሱ ሕጂ ናይቲ ከባቢ ኮኾብ ኮይኑ ነበረ። ቆልዑትን ዓበይትን ኩሎም ኣብ ዙርያኡ ተኣከቡ። ዋላ ኣብ ዓይኒ ኩሎም ነበርቲ እታ ደሴት ኣትያ ዝነበረት ኣንጀሊካ እውን ክትድግፎን ክተበረታትዖን ጀመረት። እቲ ሓወቦኣ ንኣንጀሊካ ዝኾነ ወናኒ ካፌ ድማ ቢዝነሱ ከዕብየሉን ብዙሕ ቅርሺ ክእክበሉ ዝኽእልን ዓብዪ ኣጋጣሚ ኮይኑ ተረኣዮ። ኒኮስ ኣብ ኣፍ ደገ እቲ ካፌ ትርኢት ከቕርብ እንድሕር ደኣ ክኢሉ፣ እታ ድኳኑ ብሓንቲ ለይቲ ብዙሓት ዓማዊል ኣኪባ ክትህፍትም ምዃና ተገንዘበ። ያኒስ ግን እዚ ሓሳብ እዚ ፈጺሙ ኣይፈትዮን። ኒኮስ ዓርኩ እምበር ገንዘብ መእከቢ መሳርሒ ኣይነበረን ኢሉ ድማ ነጸጎ። ይኹን እምበር እታ ንቕሕትን በላሕን ዝነበረት ኣንጀሊካ ንሱ እንከይፈለጠት ብድሕሪኡ ምስ ሓወቦኣ ሓደ ውዕሊ ተሰማምዐት። ኣብቲ ካፌ ዝመጹ ዓማዊል ምስ ኒኮስ ፎቶ ንምልዓል ነፍሲ ወከፍ ሰብ 20 ዩሮ ንክኸፍል ተወሰነ። ያኒስ ነቲ 20 ዩሮ ኢዱ ምስ ሓዞ ግን ናይ ጥፋእተኛ ስምዒት ተሰምዖ። እታ ናይቲ ስድራ ቤት ጤል ድማ ሓሳባቱ ዘንበበት ትመስል ነታ ወረቐት ገንዘብ ጣዕሞት ከም ዝተባህለት ሓይኻ በልዐታ። ኣቦኡ ንነዊሕ ግዜ ዓሳ ንምግፋፍ ወፂኡ ስለ ዝነበረ ያኒስ ካብቲ ቀልጢፉ ዝኹሪ ነበረ ኣቦኡ ብምፍላዩ ቁሩብተይ ነጻነት ተሰምዖ። ንሱን ኒኮስን ኣብቲ ካፌ ክሰርሑ ጀመሩ። ብቕጽበት ድማ ናይታ ደሴት ቀዳሞት ሰሓብቲ ኣቕልቦ ኾኑ። ቱሪስታት ካብ ኩሉ ቦታ ይውሕዙ ነበሩ። ኩሎም ድማ ነቲ ጽውጽዋያዊ ዑፍ ኒኮስ እቲ ግርማ ዘለዎ ገጂፍ ፔሊኮን ንምርኣይ ይህንጠዩ ነበሩ። ድሕሪ ውስናት ብዙሕ ዘይበሃሉ ምርኣያት ድማ ያኮስ ቁሩብ ዘይበሃል ቲፕ ወይ ድማ ናይ ምስጋና ገንዘብ ይረክብ። እዚ ድማ ኣቦኡ ኣብ ሙሉእ ዓመት ካብ ዓሳ ምግፋፍ ዝሰርሖ ገንዘብ ንላዕሊ እዩ ነይሩ። ብሃንደበት ዕድል ነቲ ካፌ ፍሽኽ በለህሉ። እቲ ዋና ድማ ቃል ሓለዮ እሞ ኣንጀሊካ ንያኒስ ግቡእ ግደ ካብቲ ረብሓ ንኽትወሓተታ። ያኒስ ግን ነቲ ገንዘብ ብምውሳድ ጽቡቕ ኣይተሰምዖን፣ ከም ቁኑዕ ረብሓ ኣይረኣዮን። ኣንጀሊካ ግን ንእሽተይን ዘይትደግም ብህይወት ዝተመልአትን ስለ ዝነበረት እቲ ገንዘብ እንድሕር ዝኣ ዘይደልዮምዎ ንዓለም ከም እተርእዮ ነገረቶ። ብጀልባ ጌራ ድማ ናብታ ርእሰ ከተማ ኣቴንስ ወሰደቶ። ኣብኡ ያኒስ ኣብቶም ዝተጨናነቑ ጎደናታት ብሰለስተ እግሪ ዘለዋ ብሽክሌታ ተንቀሳቐሰ። ገንዘብ ብዘይ ቁጠባ ጥፍአ፣ ዋላ እውን ምስ መሓዙታ ኣንጀሊካ ንምርኻብ ዘመናዊ ክዳውንቲ ተኸደነ። ኣንጀሊካ ሓደ ግዜ ነታ ናይ ኣዲኡ ክብርቲ መስቀል ብዒፍ ከም ዝለወጣ ፈሊጣ ነበረት። ከምዚ ኢላ ድማ ንሳን መሓዙታን ናብቲ ዓዳጊ ተሓቢኦም ብምኻድ ንያኒስ ኣዲኡ ገዲፋሉ ዝነበረት ወርቃዊት መስቀል ሰሪቖም መለስሉ። ያኒስ ብዚ ተግባር እዚ ብጣዕሚ ተተንከፈ። ንኣንጀሊካ ካብ ልቡ ኸመስግና ስለ ዝደለየ እውን ናብቲ ምስጢራዊ መሕበኢኡ ወሰዳ። እሱ ኣብቲ ብጻዕዱ ገደላት ዝተኸበበ ገምገም ባሕሪ ከም መስትያት ዘንጸባርቕ ዝነበረ ተፈጥሮኣዊ መልክዑ እናተደነቑ ይጸንሑ። ብሓባር ሓመሱ፣ ጥሒሎም ተጻወቱ፣ ሰሓቑ ድማ። በቲ ረኺቦሞ ዝነበሩ ሰላምን ነጻነትን ድማ ኣዝዮም ተሓጎሱ። መዓልታት እናሓለፉ ምስ ከዱ ልቦም እውን ብኡ ልክዕ እናተቐራረበ መጸ። ኣንጀሊካ ስምዒታ ክትዓግት ስለ ዘይከኣለት እውን ንንያስ ሃንደበት ሰዓመቶ። ኣንጀሊካ ንያንስ እንከይተጸበዮ ክትስዕሞ እንከላ እውን ልቡ ሃንደበት ብሓይሊ ምውቃዕ ጀመረት። ካብ ብጣዕሚ ምሕጓሱ ዝተለዓለ ድማ ውንኡ ንኽስሕት ቁሩብ ኣይቀረቦ። ኒኮስ ኣብ ላዕሊ ኮይኑ ነቲ ኩነታት ይዕዘብ ነበረ። ነቲ ንጹህን ልስሉስን ፍቕሮም ድማ ምስክር ኮነ። ክልቲኦም ምስ ኒኮስ ኮይኖም ብጣዕሚ ዝገርም ዘሐጉስ ደስ ዝብል መዓልታት ኣሕለፉ። ያኒስ ኒኮስ ኣብ ጎኑ ክሳብ ዘሎ እዚ ክረምቲ እዚ ከምቲ ንደሴቱ ከቢባ ዘሎ ሰማያዊ ባሕርን ሰማይን ደረት ዘይብሉን ህቡብን ኮይኑ ተሰምዖ። እቲ ግዜ ንሱ ዝስምዖም ዝነበረ ሓጎስ ገደብ ዝበሃል ነገር ኣይነበሮን። ኒኮስ ግን ሓደ ሓደ ግዜ ኣዝዩ ተንኮለኛ ይኸውን ነበረ። ሓደ ግዜ ኣብ ገምገምቲ ባሕሪ ጠጠው ኢሉ ናይ ዝነበረ ቆልዓ ኣይስክሬም ይምንጥሎ እሞ ብዘይ ምቁራጽ ይበኪ። ያኒስ ክጭነቕን ስጋት ክስምዖን ጀመረ። ሓደ ናይ በረኻ እንስሳ ኣብታ ዓዲ ብነጻነት ክንቀሳቐስ ምፍቃድ ጽቡቕ ሓሳብን ውሳነን ከም ዘይነበረ ድማ ምጥርጣር ጀመረ። ብተወሳኺ ኒኮስ ኩሉ ነገር ካብ ያኒስ እዩ ዝጽበ ነይሩ። ያኒስ ዝህቦ ጥራሕ እዩ ዝበልዕ ዝነበረ። ከምቲ ከምኡ ዝበሉ ካልኦት ዓበይቲ ኣዕዋፍ ዝገብርዎ ዓሳ ምህዳን ኣይለመደን። ኣንጀሊካ ግን ያኒስ ኣዝዩ ይጭነቕ ከም ዘሎን ንያስ ብጻይነት ጥራይ ከም ዝደልን ብምንጋር ምስኡ ኣይተሰማምዐትን። ኣብ በዓቲ በይኑ ክነብር ኣይደልን፣ ኣብዚ ምንቅስቓስ እዩ ዝፈቱ ኢላ ድማ ነገረቶ። ያኒስ ግን እቲ ዘረባ ብዙሕ ኣይተገደሰሉን። ብሓቂ ግን ኣቦኡ ንያኒስ ገይሹ ዝቐነየ ዓሳ ንምግፋፍ ኣይነበረን። ንቤተሰቡ ንወሳኺ ገንዘብ ንምርካብ ኣብ ሓደ ሕርሻ ክሰርሕ እዩ ኸይዱ። በቲ ስራሕ እሱ ተወጢሩ ድማ ዳርጋ ሓደ ወርሒ ጠፊኡ ነበረ። ርክቦም ዝተሓላለኸን ምንም ዘይርድአካን እኳ እንተነበረ፣ ያኒስ ግን ነቦኡ ኩሉ ግዜ እዩ ዝናፍቖ ነይሩ። ኣቦኡ ኣብ መወዳእታ ምስ ተመልሰ ናይቲ ዓብዪ ካፌ ስም ተቐይሩ ብምርኣዩ ሰንበደ። ሕጂ ስእሊ ፔሊካን ነይርዎ። ስሙ ድማ ናብ ኒኮስትራዶስ ካፌ ተቐይሩ ነበረ። እቲ ዋና ድማ ንያኒስና ኒኮስ ዝተፈላለዩ ዓወታት ብምዝራብ ብተደጋጋሚ ወከሶም። ኣቦኡን ንያኒስ ግን ብዞም ዝጸንሕዎ ለውጥታት ሕጉስ ኣይነበረን። ኣብ ክንድኡ ኣዝዩ ተቖጥዐ። ኣቦኡ ምንም እንከይጸንሐ ወዱ ብዘይረብሕ ነገር ክንዲ ዝኣክል ገንዘብ ምእካቡ ምንም ኣይሐጎሶን። ያኒስ ነቦኡ ምስ ረኣዮ ብሕጉስ ስምዒት ክቕበሎ ናብኡ ጎየየ። እንተኾነ ግን ኣቦኡ ብሓያል ጸርፍን ክርክርን ተቐበሎ። ያኒስ ናይ ኣቦኡ ዘረባ ብምስምዑ ልቡ ተሰብረ። እንታይ ጌጋ ከም ዝገበረ ምንም ኣይተረድኦን። ተገሪሙ ድማ ከምቲ ንስኻ ትነብሮ ኣለኻ ሕሱም ናብራ ዲኻ ክትነብር ትደልን ኢሉ ይሓተቶ። ጸኒሑ እቲ ምሸት ንሱ ኣቦኡ ብቲ ዘርአዮ ሕርቃን ተጠዓሰ። ብህድኣት ንንያስ ክረኽቦ እሞ ይቅርታ ንኽሓቶ ኸደ። ንያስ ግን ነቦኡ ይቕረ ክብለሉ ድልው ኣይነበረን። ሸለል ኢልዎ ድማ ሱቕ በለ። ኣብ ክንድኡ ድማ ያኒስ ነቦኡ ገዲፍዎ ናብቲ ምስጢራዊ መሕብኢኡ ኸደ። ኣብቲ ሰዓት ሓያል ነጎዳን መብረቕን ሰማይ የንጸባርቖ ነበረ። ኒኮስ እውን ፈሪሑ የንቀጥቅጥ። ንያስ ኣብ ጎኑ ኮይኑ እቲ ብኽንቲት ዝተሸፈነ ዓርኩ ኩሉ ከም ዝሓለፈ እናነገረ ሓቒፉ ኣጸናንዖ። ንጽባሒቱ ንግሆ ምስ ተበራበሩ ግን ኒኮስ ምስኡ ኣይነበረን። ኒኮስ ነቲ ካብ ቱሪስት ዝረኽቦ ቁልዎን ትኹረትን ለሚዱ ነበረ። ያኒስ ንኽትስእን ከይተጸበየ ድማ ናብቲ ዓዲ በይኑ ኣተወ። ኣብ ሓደ ደረጃ ጠጠው ኢሉ እንከሎ እውን ኣንጀሊካ መጺኡ ምስኣ ንኽትጫወት ዓደመቶ። እንተኾነ ግን ድሕሪ ቁሩብ ግዜ ሓደ ዘሰንብድ ነገር ተኸሰተ። ኒኮስ ኣብ ኣየር እንዳሃለወ ምስ ሓንቲ ኣውቶቡስ ተጋጨወ እሞ ክንፉ ተሰቢሩ ናብ መሬት ወደቐ። ኣንጀሊካ እዚ ምስ ረኣየት ተሰናቢዳ ንንያስ ንኽትጽውዖ ተቐላጠፈት። ያኒስ ኣብ ርሑቕ ነቲ ዝደኸመን ዘንቀጥቅጥን ምስሊ ኒኮስ ረኣዮ። እቲ ዝፈትዮን ተንከባኺቡ ዘዕበዮን ዓርኩ ከምዚ ኢሉ ክሪኦ እንከሎ ልቡ ዝተሓረደ ኮይኑ ተሰምዖ። ብጓሂ ተዋሒጡ ንኒኮስ ኣብ ዓረብያ ሰቒሉ ሒዝዎ ንቤቱ ተመልሰ። ኣቦኡ ነቲ ዝቖሰለ ዑፍ ምስ ረኣየ ርእሱ ብጓሂ ነቕነቐ። ደጊሙ ንኸይሳቐ ክሓርድዎ ከም ዘለዎም ብልስሉስ ድምጺ ነገሮ። ንኒኮስ ብጥንቃቐ ካብ ሕቑፉ ኣልዓሎ። ናብ ጃልባኡ ተሰቒሉ ድማ ንኒኮስ ናይ መወዳእታ መዕረፊ ቦታ ንምድላው ናብቲ ባሕሪ ወጸ። ያኒስ ብሓዘንን ጭንቅን ተዋሒጡ ውንኡ ኣጥፍአ። ኣቦኡ ተሰኪሙ ናብ ቤት መለሶ እሞ ነቶም ዝቕጽሉ መዓልታት ብቐረባ ተንከባኸቦ። እታ ምሸት ንሳ ኣቦኡ ናይታ ዝሞተት ሰበይቱ ፎቶ እናረኣየ ኣዒንቱ ብንብዓት መልአ። ንኒኮስ ካብ ወዱ ብተደጋጋሚ ከርሕቕ ዝገብረሉ ዝነበረ ምኽንያት እውን ቀሊል እዩ ነይሩ። ወዱ ከምቲ ቅድሚ ሕጂ ኣዲኡ ክስእን እንከሎ ዝተሰምዖ ቃንዛ፣ እዛ ዑፍ ክስእን እንከሎ እውን ደጊሙ ንኸይሓዝንን ንኸይሳቐን ስለ ዝጓሃየ እዩ። ኒኮስ ድሕሪ ምማቱ ብምሉእ እቲ ደሴት ብሓዘን ተዋሕጠ። እቲ ሓደ ግዜ ሓጎስ ዝመልኦ ዝነበረ ምስጢራዊ መሕብኢ እውን ሕጂ ባዶን ሓደ ሰብ ዘይብሉን ጽምዋ ኮነ። ያኒስ ብሕማቕ ሕልምታት ይሳቐ ነበረ። ብጣዕሚ ሓሚሙን ደኺሙን ስለ ዝነበረ እውን ካብ ዓራቱ ንምትሳእ ኣይኽእልን። ኣቦኡ ባዕሉ ንኣንጀሊካ ብምኻድ ንንያስ ንኽተተባብዖ ሓተታ። ምስኣ ብዘሕልፎም ዝነበሩ ግዜታት ኣቢሉ ድማ ሓዘን ንያስ ቀስ እናበለ ጠፍአሉ። ንሱ እናበሰለን ዝበለጸ ሕጉስ እናኾነን መጸ። እቲ ምስኪንን ንጹህን ዝነበረ ሓድሽ ፍቕሮም እውን ክዕንብብ ጀመረ። ከምዚ ኢሉ መዓልታት ሓለፈ። ናብራ ነበርቲ እታ ዓዲ እውን ልክዕ ዋላ ሓንቲ ከም ዘይተፈጸመ ኮይኑ ናብ ንቡር ተመልሰ። ያኒስ ግን እቲ ማንም ዘይተቐበሎ ሓቂ ይፈልጥ ነበረ። እቲ ዝፈትዮ ዓርኩ ደጊሙ ንኸይምለስ ንሓዋሩ እዩ ተፈልይዎ። ሓደ መዓልቲ ከምቲ ልሙድ ንኣንጀሊካ ንምርካብ ናብቲ ካፌ ከደ። እንተኾነ ግን ኣቦኡ ናብቲ ቦታ ንሱ ካብ ዝመጽእ ነዊሕ ከም ዝገበረ ተረድኦ። ዋላ እኳ ኩሉ ግዜ ምሸት ኣብኡ ንኽሰቲ ይመጽእ እንተነበረ። ያኒስ እቲ ናይ ኣቦኡ ምስጢራዊ ምስዋር ምስ ኒኮስ ዝተተሓሓዘ ኮይኑ ተሰምዖ። ስለዚ ብምስጢር ናብታ ናይ ኣቦኡ ናይ ዓሳ መጽመዲት መርከብ ተዋጢጡ ኣተወ። ኣብኡ ድማ ብዙሕ ናይ ሕክምና መሳርሕታት፣ ብዙሕ ፋሻታትን ብደም ዝተለኸየት ጻዕዳ ክንቲትን ረኸበ። እዚ እንታይ ማለት ምዃኑ ምስ ተገንዘበ፣ ያኒስ ብኡ ናብኡ ናብቲ ምስጢራዊ መሕብኢኡ ብሃንቀውታ እናሓመሰ ከደ። ኣብኡ ኣብ ድሕሪ እቶም ኣኻውሕ ድማ ሓደ ዘይእመን ነገር ረኣየ። ኒኮስ ብህይወት ነበረ። ኣቦኡ ድማ ኣብ ጎኑ ኮይኑ ደጊሙ ንኽሓውን ምንቅስቓስ ንኽእልን ይሕግዞ ነበረ። ኒኮስ ንያኒስ ምስ ረኣየ ኣኽናፉ እናንቀሳቐሰ ብሓጎስ ናብኡ ጎየየ። ያኒስ ነቲ ዝፈትዮ ዓርኩ ብህይወት ምስ ረኣዮ ካብ ኣዒንቱ ብዝወርድ ዝነበረ ናይ ሓጎስ ንብዓት ተቐበሎ። ኒኮስ ክተርፍ እዩ ኢሉ ፈጺሙ ኣይሓሰበን ነይሩ። ካብ ኩሉ ንላዕሊ ድማ ንኒኮስ ዘድሓኖ ኣቦኡ ምዃኑ። ኣቦኡ ነዚ ጉዳይ ምስጢር ገይሩ ዝሓዞ ኒኮስ ይሓዊ ዶ ኣይሓውን ርግጸኛ ስለ ዘይነበረን ንያኒስ ከንቱን ርግጸኛ ዘይኮነ ተስፋን ክህቦ ስለ ዘይደለየን እዩ። ንያስ ብዚ ናይ ኣቦኡ ተግባር እዚ ኣዝዩ ተተንከፈ። ኣብቲ ሰዓት እሱ ንያስ ኣቦኡ ልዕሊ ክሓስቦ ዝኽእል ለዋህን ርህሩህን በሊሕን ምዃኑ ኣስተውዓለ። ብዙሕ እንከይጸንሑ ድማ ከምቲ ቅድሚ ኣዲኡ ምማታ ዝገብርዎ ነበሩ ምስ ኣቦኡ ብሓደ ሰሓቑን ተጻወቱን። ብዙሕ እንከይጸንሐ እቲ ዓመታዊ ናይ ቅዱስ ጴጥሮስ ፌስቲቫል መጸ። እታ ደሴት እሳ ኩሉ እቲ ህዝቢ ክዳውንቱ ቀይሩ እናተጫወተን እናሳዕስዐን ዘኽብሮ ዓብይን ኣብቲ ከባቢ ዝተለመደን ባህሊ እዩ። ያኒስ ንኒኮስ ሒዙ ብምኻድ ነቶም ነበርቲ እታ ዓዲ ሃንደበታዊ ዘይተጸበይዎ ሓጎስ ክፈጥረሎም ወሰነ። ካብ ኩሉ ዘደንቖ ግን እቶም ነበርቲ እታ ዓዲ ንኒኮስ ዘይረስዕዎ ምዃኑ እዩ። ንሳቶም ብኒኮስ ዝተደረኹ ብዙሓት ትርኢታት ኣዳልዮም ነበሩ። ቆልዑት ነዊሕ ክንፍታት ዘለዎ ክዳውንቲ ተኸዲኖም እናደረፉን እናሳዕስዑን ናይ ፔሊካን ተዋሳእቲ ኮይኖም ቀረቡ። ኒኮስ ብህይወት ምህላዩን ናብኦም ምምላሱን ነቲ ፌስቲቫል ዓብዪ ድምቀት ኮነ። ኩሉ ሰብ ነዚ ካብ ሞት ዝተመለሰ ዓርኩ ብጭብጨባን ብጣቕዒትን ሓጎስን ተቐበሎ። ያኒስ እውን ከምቲ ቅድሚ ሕጂ ዝነበሮ ናይታ ደሴት ሓቀኛ ኮኾብ ኮነ። እዞም ዘጓነፍዎ ኣጋጣምታት ኣቢሉ ምስ ኣቦኡ ተዓሪቑ ጥራይ ዘይኮነስ ጥዑም ናይ መጀመርያ ፍቕሪ እውን እዩ ረኺቡ። ካብታ መዓልቲ እሳ ጀሚሩ እቲ ቆልዓን እቲ ፔሊካንን ዝብል ኣርእስቲ ዘለዎ ዛንታ ኣብ መንጎ ነበርቲ እታ ደሴት ደጋጊሙ ዝንገር ጽውጽዋይ ኮነ። እዚ መዘናግዕን ልቢ መንጠልጠልን ታሪኽ ንስኹም እውን ንፈተውትኹም ከም ትነግርዎ ርግጸኛ እየ። ብወገነይ ነዚ ፊልሚ 8 ካብ 10 ሂበዮ ክሓልፍ እየ። ንስኹም ከ እዚ ፊልሚ ካብ 10 ክንደይ ኢኹም ትህብዎ? ኣብ ኮመንት ጸሓፉለይ። ሓሳብ ርእይቶኹም ምክፋልን ንቻናልና ሳብስክራይብ ምግባርን ከይትርስዑ። ከምቲ ኩሉ ግዜ ንገብሮ ብኻልኦት ሰሓብቲ ፊልምታት ክሳብ ንራኸብ ሰናይ ጻንሒት።